ፈጣሪ ኩሉ ዓለም ኣብ ዘለኹሞ ሰላምን ጥዕናን ክህበኩም እናተመንኹ ናብ መደበይ ክሓልፍ ኣብ ሕብረተሰብና ብሰንኪ ፀቕጢ ባህሊ ዘይዝረበሎም ሕማማት ብዙሓት እዮም ከም ሳዕቤን ድማ ሕብረተሰብና ናብ ብዙሓት ጥዕናውን ማሕበራውን ፀገማት ይቃላዕ ሓደ ካብዞም ዓይነት ሕማማት ርክሲ ሻምብቆታት ሽንቲ ኣብ ደቂ ኣንስትዮ ወይ ከዓ urinary tract infection in women ተባሂሉ ዝፍለጥ እዩ እምበር ብዛዕባ እዚ ሕማምን ብፍላይ ከዓ ከመይ ጌርክን ባዕልኽን ኣብ ገዛ ክትፍውስኦን ከተወግድኦን ትኽእላ ኣብ ዝብል ኣርእስቲ ኣተኪረ ክዛረብ እየ ቅድሚኡ ግን ስለቲ ሕማም ገለ ክብል እዚ ሕማም እዚ ብቐሊሉ ክፍወስ ዝኽእል ሕማም እኳ እንተኾነ ኣብ ሕብረተሰብና ብዛዕባ ኣብ ፀወታዊ ኣካል ዝኽሰቱ ሕማማት ክትዛረበሉ ዝሕፍር ብምዃኑ ብዙሓት ደቂ ኣንስትዮ ኣሕዋትና በዚ ሕማም እዚ ክሳቅያን ክሳብ ኣብ ሓዳርን ምፍታሕ ክበፅሓን ይረኣያ እሞ ማዕረ ሓዳር ዝብትን ካብ ኮነ ብዙሕ ስቅያት እውን ዝፈጥር ካብ ኮነ ክንዛረበሉ ዘይንኽእል ንምንታይ ጥዕቲ ጓል ኣንስተይቲ መሰረት ሓደ ሕብረተሰብ እያ እሞ ጥዑይ ሕብረተሰብ ክህልወና ጥዕና ደቂ ኣንስትዮ ኣሕዋትና ከገድሰና ይግባእ ንሰም ብሰንኪ ባህሊ ተፀቂጠን እንተዘይተዛረባ ደቂ ተባዕትዮ ኣፍ ክንኮነንን ክንድግፈንን ይግባአና እሞ ገለ ሓገዝ እንተኾነ ብዓቕመይ ንሎሚ ገለ ክብል እዚ ረክሲ ወይ ኢንፌክሽን እዚ ኣብ ቱቦታት ሽንቲ ዝኽሰት ረክሲ ኮይኑ እንተዘይተፈዊሱ ንፍሕኛን ኮላሊትን ክዕኑ ዝኽእል ሓደገኛ ሕማም እዩ ኣብ ማዓናጡና ክሳብ 1 ኪሎ ዝምዘኑ ኤኮላይ ባክቴርያ ይርከቡ እዞም ባክቴርያ እዚኣቶም ካብቶም ሕያዋት ባክቴርያ ኮይኖም ንኣካላትና ብዙሕ ሓገዝ ዝገብሩ እዮም ሓደገኛታት ዝኾኑ ግን ብካልእ ክፉት ቱቦታት ናብ ኣካላትና ተመሊሶም ምዝኣትዉ እዩ መብዛሕትኡ ግዜ እምበር እዞም ባክቴርያ ካብ ባጡቕ ወፂኦም ናብ ቱቦታት ሽንቲ ይኣትዉ እሞ ረክሲ የስዕቡ እዚ ተርእዮ እዚ ኣብ ደቂ ኣንስትዮ ገኒኑ ይርአ እቲ ምክንያት ድማ ኣቃውማ ወይ ቅርፂ ሽንቲ ቱቦታት ደቂ ኣንስትዮ ካብ ናይ ደቂ ተባዕትዮ ዝተፈለየ ስለ ዝኾነ እዩ ዝተፈለየ ዝገብሮ ነገር ድማ ክልተ እዩ እቲ ቀዳማይ ብልዕቲ ደቂ ኣንስትዮ ካብ ባጡቕ ቀረባ ስለ ዝኾነ እቶም ባክቴርያ ብቐሊሉ ክሰልኩ ይኽእሉ እቲ ካልኣይ ድማ ሻምብቆ ሽንቲ ደቂ ኣንስትዮ ካብ ብልዕቲ ክሳብ ፍሕኛ ዘሎ ሓፂር እዩ በዚ ድማ ባክቴርያ ብቐሊሉ ናብ ፍሕኛ ኣትዮም ረክሲ ይፈጥሩ ምልክታት ረክሲ ሻምብቆታት ሽንቲ ሽንቲ ዘይብልኪ ክንስኺ ሽንቲ ይውጥጠኪ ቃንዛን ሰሓን ኣብ ግዜ ሽንቲ ደም ዝተሓወሶ ሽንቲ ዘይንቡር ጨና ዘለዎ ሽንቲ ዘይንቡር ድኻም ይስማዓኪ እዚኣቶም ዝኣመሰሉ ምልክታት ኣብ ኣካላትኪ ይረኣዩ እንተሃልዮም እዚኦም ናይ ምልክታት ናይ ረክሲ ሻምብቆታት ሽንቲ ክኾኑ ይኽእሉ እዮም እዚ ምልክታት ምስ እትርኢ ብቕልጡፍ ናብ ሓኪም ከይድኪ ክትምርመሪ የድሊ እቲ ዶክተር አንቲባዮቲክ ኣብ ምእዛዝ እቲ ሕማም ብቐሊሉ ክሓውዝ ዝኽእል እዩ ኩሉ ግዜ ክመላለስ ስለ ዝኽእል ግን ኩሉ ግዜ አንቲባዮቲክ ምውሳድ ተመራፂ ኣይኮነን ምክንያቱ አንቲባዮቲክ እውን ናቱ ሃስያ ስለ ዘለዎ ብብዝሒ ካብ ምውሳድ ክንቁጠብ ፅቡቕ እዩ እቲ ዝሓሸ ግን ካብ ሓሚንካ ሕክምና ተኸናኺንካ ጥዕና እዩ እሞ ብኣግኡ ምክንኻን ጠንቅታት ረክሲ ሻምብቆታት ሽንቲ እንታይ እዮም ቀዳማይ ምክንሻብ እቲ ርስሓትን ባክቴርያ ክከላኸል ዝግብኦ ኣካል ኣብ ቦትኡ ስለ ዘየለ ዝያዳ ናብ ረክሲ ወይ ኢንፌክሽን ይቃልዓ ካልኣይ ጉድለት ግቡእ ኣጠቓቕማ ንፅህና ሳልሳይ ሞኖፖዝ ወይ ከዓ ዕድመ ወሊድ ምህላፍ ራብዓይ ሕማማት ከም በዓል ሽኮርያ ሓሙሻይ ኣመጋግባና ሻድሻይ ዘይንቡር ፀወታዊ ርክብ እሞ ከመይ ጌርና ባዕልና ኣብ ገዛና ግቡእ ክንክን ብምግባር ነዚ ሕማም ክንፍውሶ ንኽእል ከመይ ጌርና ባዕልና ነዚ ሕማም እዚ ኣብ ገዛና ክንፍውሶን ክንከላኸሎን ንኽእል ኣብዚ ኣርእስቲ እዚ 6 ብሉፃት ሜላታት ምክልኻል ሕማም ረክሲ ሻምብቆታት ክዛረበ በቲ ቀዳማይ ክጅምር ኩሉ ግዜ ካብ ቅድሚት ንድሕሪት ምፅራይ ማለት ታሕተዋይ ኣካል ክንሓፅቦ ወይ ክንማሰጎ ከለና ካብ ቅድሚት ንድሕሪት ክኸውን ኣለዎ
ምክንያቱ ካብ ድሕሪት ምሙሳቅ ወይ ምሕጻብ እንተጀሚርክን ነቶም ባክቴርያ ሓፊስክን ናብ ብልዕቲ ተምጽኦም እቶም ባክቴርያ ድማ ብቐሊሉ ናብ ቱቦታት ሽንቲ ብምስላኽ ኢንፌክሽን ክፈጥሩ ይኽእሉ ከም ተወሳኺ ሓንቲ ግዜ ዝተጠቀምካሉ ሶፍት ወይ ካልእ ከዓ መሕበሲ ካልኣይ ግዜ ዘይምጥቃም ዝግባእ ንጽህና ምዝውታር ማለት ካብ ታሕተዋይ ኣካልካ ጥራይ ምሕጻብ እንተተኻኢሉ ነብስኻ ምሕጻብ ተመራጺ እዩ ካልኣይ ማይ ብብዝሒ ምስታይ ማይ ብብዝሒ ምስታይ ንባክቴርያን ካልኦት ርስሓትን ካብ ኣካላትና ሓጺቡ የውፅኦም ሳልሳይ ቫይታሚን ሲ ብብዝሒ ምምጋብ ወይ ከዓ ምዝውታር ቀዳማይ ጥቕሙ ቪታሚን ሲ ምምጋብ ሓደ ስርዓት ምክልኻል ሕማምናትና የጠንክሮ ማለት እቲ ኢሚኒቲናትና ይውስኽ ሕማም ድማ ብቐሊሉ ኣያጥቃዕናን ካልኣይ ጥቕሙ ድማ ቫይታሚን ሲ መጸጽቲ ስለ ዝኾኑ ንባክቴርያ ብቐሊሉ ይቐትሎም ራብዓይ ሽኮራዊ ብብዝሒ ዘይምስታይ ወይ ከዓ ዘይምብላዕ ክንቅንሶ ይግባአና እዩ ምክንያቱ እቶም ናብ ሻምብቆታት ሽንቲ ዝኣተው ባክቴርያ ሽኮርን ተረኺቦም ብብዝሒ ስለ ዘላብዑን ዝባዝሑን ሓምሻይ ኣብ ግዚኡ ምሻን ምክንያቱ እቲ ሽንቲ ነዊሕ ግዜ ኣብ ፍሕኛ እንተጸኒሑ ባክቴርያ ከይወፁ ኣብኡ ይጸንሑ እሞ ንኽባዝሑ ዕድል ይረኽቡ ስለዚ ሽንቲ ኣብ ዝመጸኪ ግዜ ይጽንሓለይ ከይበልኪ ሽንቲ ቤት ከድኪ ክትሸኒ የድሊ ከምኡውን ድሕሪ ፆታዊ ርክብ ከድካ ምሻን ነቶም ናብ ቱቦታት ሽንቲ ዝኣተው ባክቴርያን ርስሓትን ሓጺቡ ንኽጉሕፎም ይሕግዝ ሻድሻይን ናይ መወዳእታን ድማ ዘይንቡር ፆታዊ ርክብ ምውጋድ እዞም 6 ክንክናት ብዝግባእ እንተተጠቂምናሎም ካብዚ ሕማም እዚ ነፃ ክንከውን ክሕግዙና እዮም ንለማዓንቲ ዘዳለኽዎም መደብ እዚ ነይሩ ደስ ተይልኩም ዝጠቅም ኮይኑ እንተተራእይኩም ላይክ ሼር ሰብስክራይብ ኣይትሕምቑ የቐኒየለይ